ሰላም፣ ከመይ ትውዕሉ ክቡራት ተኸታተልቲ? ንሎሚ ዕለተ ሶኒ 3 ሰነ 2024 ሒዝናዮም ዝመጸና ዜናታት ናባኹም ነቕርበሉ ሰዓት ኣኺሉ ኣሎ። ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩና ቻነልና ቤተሰብ ክትኮኑ እንዳተላበኹ ክሳብ ፍጻመ ክትከታተሉና ብኽብሪ እንዳዓደምኩ ናብ ቀንዲ ነጥብታቶም። ቤት ምኽሪ ሶማል ነቲ ኣብታ ሃገር ዓስኪሩ ዝጸንሐ ሰራዊት ኢትዮጵያ ካብ ሃገሩ ክወጽእ ኣዚዙ። ሃገራዊ ኮርፖሬሽን መድሕን ኤርትራ 171 ሚልዮን ናቕፋ ኣታዊታት ከም ዝገበረ እዩ ተገሊጹ። ኣብ ክልል ትግራይ ብመራሕቲ እታ ክልል ዝካየድ ዘይሕጋዊ ምስግጋር ሰባትን ማዕድንን ከም ዝካየድ ውድብ ዓረና ኣቃሊዑ ዝብሉን ካልእን ዜናታት ሒዝናልኩም መጺና ኣለና። ሰናይ ምክትታል። ሶማልያ ወተሃደራት ኢትዮጵያ ካብ ሃገራ ከም እተውጽኦም ድሕሪ ምሕባራ ኣሜሪካ ሻቕሎታ ገሊጻ ኣላ። ጸሓፊ ጉዳያት ኣሜሪካ ኣንቶኒ ብሊንከን ምስ ፕረዚደንት ሶማልያ ብቴሌፎን ኣብ ዝገበሮ ምዝርራብ ኣብ ዞባ ምብራቕ ኣፍሪቃ ዘሎ ውጥረት ክረግእ ከም ዘለዎ ሓቢሩ። ብሊንከን ብቐዳም ምስ ፕረዚደንት ሓሰን ሼክ መሓመድ ኣብ ዝገበሮ ወግዒ ኣብቲ ዞባ ዘሎ ውጥረት ክረግእ ከም ዘለዎ ከም ዝሓበሮ ቤት ጽሕፈት ሚኒስትሪ ጉዳያት ወጻኢ ኣሜሪካ ገሊጹ ኣሎ። ሶማልያ ኣብ ትሕቲ ሕብረት ኣፍሪቃ ኮይኖም ኣብ ሶማልያ ተዋፊሮም ዘለዉ ሰራዊት ኢትዮጵያ ካብታ ሃገር ከተውጽኦም ምዃና ድሕሪ ምሕባራ እያ ኣሜሪካ ሻቕሎታ ትገልጽ ዘላ። ኢትዮጵያ ምስታ ሶማልያ ኣካል ግዝኣት እያ ትብላ ሶማሊላንድ ኣፍ ደገ ባሕሪ ክወሃባ ዝኽእል ስምምዕ ድሕሪ ምፍርራማ እያ በዚ ዘይተሓጎሰ ሶማልያ ምስ ኢትዮጵያ ዝነበራ ርክብ ከተዛሕትሎ ትረአ ዘላ። ኣማኻሪ ሃገራዊ ድሕነት ፕረዚደንት ሶማልያ ሓሰን ዓሊ ኣብ መራኸቢ ሜድያ ኣብ ዘውጽኦ መድረኽ ዘተ፣ እቲ ምስ ዓቃቢ ሰላም ሕብረት ኣፍሪካ ኮይኑ ኣብ ሶማልያ ተዋፊሩ ዘሎ ሰራዊት ኢትዮጵያ ኣብ መወዳእታ 2024 ጠቕሊሉ ካብ ሶማልያ ክወጽእ ምዃኑ ሓቢሩ ኣሎ። እቲ ኣብ ሶማልያ ተዋፊሩ ዘሎ ዓቃቢ ሰላም ዕድመ ስልጣኑ ኣብ 2024 ዘብቅዕ ኮይኑ፣ እንተኾነ እቲ ኣማኻሪ ሃገራዊ ድሕነት እቶም ኣብ ምዕቃብ ሰላም ተዋፊሮም ዘለዉ ሰራዊት ንሓደ ተወሳኺ ዓመት ክጸንሑ ድሌት ሶማልያ ከም ዝኾነ እኳ እንተሓበረ፣ ሰራዊት ኢትዮጵያ ግን ኣብቲ ምዕቃብ ሰላም ክትቅጽል ሶማልያ ድሌት ከም ዘይብላ ገሊጹ። ኣብቲ ምዕቃብ ሰላም ብጀካ ሰራዊት ኢትዮጵያ፣ ኬንያ፣ ጅቡቲ፣ ኡጋንዳን ብሩንድን ሰራዊተን ኣዋፊረን ዘለዋ ሃገራት ክኾና እንከለዋ፣ ኣማኻሪ ሃገራዊ ድሕነት ፕረዚደንት ሶማልያ ሑሰን ዓሊ፣ እቲ ኣብ ሶማልያ ተዋፊሩ ዘሎ ሰራዊት ኢትዮጵያ ኣብቲ ጉጅለ ዓቃቢ ሰላም ክጸንሕ ከም ዘይብሉ ብሩህ ዝኾነ ውሳነ ኣሕሊፍና ኣለና ኢሉ። ሶማልያ ሰራዊት ኢትዮጵያ ክወጽእ ትሓተሉ ዘላ ምኽንያት እቲ ኣብ መንጎ ክልቲኤን ሃገራት ተፈጢሩ ዘሎ ዲፕሎማስያዊ ወጥሪ ከም ዝኾነ እውን ገሊጹ ኣሎ። ሰራዊት ኢትዮጵያ ምስቶም ካብ ካልኦት ሃገራት ዝተዋጽኡ ሰራዊት ብምዃን እታ ሃገር ካብ ኣልሸባብ ዝበጽሓ መጥቃዕትታትን ንምክልኻል ከም ዝኣተወ ይግለጽ። እቲ ምስ ኣልቃዒዳ ጥቡቕ ርክብ ከም ዘለዎ ዝግለጽ ኣልሸባብ ካብ ሶማልያ ሓሊፉ ኣብ ጎረባብቲ ሶማልያ ዝኾና ሃገራት እውን ግብረ ሽበራዊ መጥቃዕትታት ክፍጽም ከም ዝረአ ይፍለጥ። ኣብ ዝሓለፈ እዋን ኢታማጆር ሹም ሰራዊት ኢትዮጵያ ፊልድ ማርሻል ብርሃኑ ጁላ ምስ ሃገራዊት ቴሌቪዥን ኢትዮጵያ ኣብ ዘካየዶ ቃለ መሕተት ልዕሊ ፍርቂ ካብ መሬት ሶማልያ ብሰራዊት ኢትዮጵያ ከም ዝሕሎ ገሊጹ ከም ዝነበረን፣ ፊልድ ማርሻል ብርሃኑ ጁላ ሰራዊት ኢትዮጵያ እዩ ንመንግስቲ ሶማልያ ኣብ ሞቓዲሾ ኮፍ ከም ዝብል ገይርዎ ድሕሪ ምባል፣ ኢትዮጵያ ሰራዊታ ጽባሕ ካብ ሶማልያ እንተ ኣውጺኣ መንግስቲ ሶማልያ ኣብ ሞቓዲሾ ኮፍ ክብል ዝኽእል ኣይመስለንን ኢሉ ከም ዝነበረ ይዝከር። ጸሓፊ ጉዳያት ኣሜሪካ ኣንቶኒ ብሊንከን ምስ ፕረዚደንት ሓሰን ሼክ መሓመድ ኣብ ዘካየዶ ናይ ቴሌፎን ዝርርብ፣ መንግስቲ ሶማልያ ኣተኩሩ ኣብ ጸረ ግብረ ሽበራ ክኸውን ከም ዘለዎ ክገልጸሉ እንከሎ፣ መንግስቲ ሶማልያ ሰራዊት ኢትዮጵያ ካብ ልኡኽ ምዕቃብ ሰላም ክወጽእ ድሕሪ ምሕባሩ፣ እተን ምስ ሰራዊት ኢትዮጵያ ኣላፊነን ናብ ሶማልያ ሰራዊተን ዝለኣኻ ኬንያ፣ ጅቡቲ፣ ሩዋንዳ፣ ብሩንድን ነዚ ኣመልኪተን ክሳብ ሕጂ ዝሃብኦ ርእይቶ የለን። ተቃዋሚ ውድብ ትግራይ ብሰፊሑ ብዘይሕጋዊ ዕደና ኣብታ ክልል ዝርከብ ዘይሕጋዊ ምስግጋር ሰባትን ስግኣት ኣልዒሉ። ዓረና ትግራይ ንዴሞክራሲያውን ልኡላውነትን ኣብ ምውሳኽ ዘይሕጋዊ ዕደና ከምኡ እውን ኣብ ክልል ትግራይ ዘይሕጋዊ ምስግጋር ሰባት ስግኣቱ ኣስሚዑ ኣሎ። ኣቦ ወንበር እቲ ውድብ ዓምዶም ገብረስላሴ ምስ ዶቸ ዌለ ኣብ ዝገበሮ ቃለ መሕትት፣ ሰበ ስልጣን መንግስቲ ነዚ ዘይሕጋዊ ንጥፈታት ዘካይድዎን ዘመቻችእዎን ዘለዉ ኣካላት ከም ዝኾኑ እውን ኣቃሊዑ ኣሎ። ከምኡ እውን ኣብ ከቢድ ደረጃ ዝበጽሐ ሰፊሕ ዘይሕጋዊ ዕደና ማዕድናት ብሰበ ስልጣን መንግስቲ ከም ዝካየድን ኣቃሊሑ ኣሎ። ብፍላይ ኣብ ዞባታት ሰሜናዊ ምዕራብን ማእኸላይ ትግራይን ዘይሕጋዊ ዕደናን ዘይሕጋዊ ምስግጋር ሰባት ብሰፊሑ ከም ዘሎ እቲ ኣቦ ወንበር ከጉልሕ እንከሎ፣ ሰበ ስልጣን መንግስትን መራሕትን ኣብ ዘይሕጋዊ ምዝመዛ ወርቂ፣ ኦፓል፣ ሳፋየርን ካልኦት ማዕድናትን ኢድ ከም ዘለዎም ይንገር ክብል ወሲኹ ገሊጹ። ኣብ ዝሓለፈ ወርሒ ብኣዲስ ስታንዳርድ ዝተሓተመ ዓሚቕ ጽሑፍ ኣብ ዘፈር ዕደና ትግራይ ዝንቀሳቐሱ ፍቓድ ዘይብሎም ኣካላት ስክፍታታት ተገሊጹ ከም ዝነበረን እቲ ጽሑፍ ከም ከም ዝጸብጸቦ ሰፊሕ ዘይሕጋዊ ዕደናን ንግድን ኣብ መንጎ ኣውፈርትን ማሕበረሰብ እቲ ከባብን ብፍላይ ድማ ኣብ መንጎ ስራሕ ኣልቦ መንእሰያት ወጥሪ ከም ዝወሰኸ ይሕብር። ምክትል ሓላፊ ቢሮ መሬትን ዕደናን ትግራይ ኣቶ ተስፋኣለም ሓድጉ ኣብቲ ጽሑፍ ንዘጋጥሙ ብድሆታትን ብምርግጋጽ ዘይሕጋውያን ተዋሳእቲ ነቲ ክልል ዘጋጥሞ ጸገም ተጠቂሞም ዕደና ወርቂ መዝሚዞም ይሰርሑ ከም ዘለዉ ገሊጹ ነይሩ። ሃገራዊ ኮርፖሬሽን መድሕን ኤርትራ ናይስ ኣብ ዓመት 2023 271 ሚልዮን ናቕፋ ወይ ኣስታት 18 ሚልዮን ዶላር ኣታዊ ዝገበረ ሃገራዊ ኮርፖሬሽን መድሕን ኤርትራ ብመሰረት ኣብ መበል 20 ዓመታዊ ኣኼባ ወነንቲ ብርኪ ወግዓዊ ዝገበሮ ሓበሬታ እቲ ትካል ኣብ ዓመት 2023 271 ሚልዮን ናቕፋ ወይ ኣስታት 18 ሚልዮን ዶላር ኣታዊ ከም ዝገበረ ገሊጹ። ካብዚ እቲ 91.5 ሚልዮን ናቕፋ ወይ ኣስታት 6 ሚልዮን ዶላር ጽሩይ መኽሰብ ከም ዝረኸበን ክፍለጥ ከም ዝተኻእለን፣ ካብዚ 91.5 ሚልዮን ናቕፋ እቲ 86.4 ሚልዮን ናቕፋ ብቐጥታ ንወነንቲ ብርኪ ክመቓራሕ ቦርድ እቲ ኮርፖሬሽን ወሲኑ ከም ዘሎ ተገሊጹ። ኣብ 1992 ዝተመስረተ ሃገራዊ ኮርፖሬሽን መድሕን ኤርትራ ብመሰረት መንግስቲ ኤርትራ ኣብ 2004ን 2013ን ናብ ብሕቲ ትካል ናይ ምስግጋር ዝወሰዶ ስጉምቲ ኣብዚ ሰዓት 24 ሚእታዊት ዋንነት እዚ ኮርፖሬሽን ብውልቀ ሰባትን ትካላትን ዝውነን ትካል ኮይኑ ኣሎ። ሃገራዊ ኮርፖሬሽን መድሕን ኤርትራ ኣብ ውሽጢ ሃገር ኣብ ኣስመራ፣ ባጽዕ ከምኡውን ዓሰብ ሰለስተ ማእከላይ ቤት ጽሕፈት ክህልዎ ከሎ ብኸፊል ዋንነት ብርኪ ድማ ንኩባንያ መድሕን ደቡብ ሱዳን ኒው ሱዳን ኢንሹራንስ ካምፓኒ ሙሉእ ብሙሉእ የመሓድሮ። ኣብ ናይሮቢ ኬንያ፣ ሌጎስ ናይጀርያ ከምኡውን ካልኦት ትካላት መድሕን ዝተፈላለያ ሃገራት መሻርኽቲ ዘለዎ ሃገራዊ ኮርፖሬሽን መድሕን ኤርትራ ብጽፉፍ ምሕደርኡን ብብቕዓቱን ኣብ ኤርትራ ካብ ዘለዉ ትካላት ጸብለል ዝበለ ከም ዝኾነን ስለ ዝኾነ ኣብ ዝሓለፈ ዓሰርተታት ዓመታት እውን እንተኾነ ሃገር ምስ ዝጸንሓ ተጻብኦን ዘይርጉእ ኩነታትን ብዘይ ድጎማ ክምርሽ ዝኸኣለ ኣኽሳቢ ትካል እዩ። ኣብዚ ሰዓት እዚ ሃገራዊ ኮርፖሬሽን ኤርትራ ኣስታት 700 ወነንቲ ብርኪ ከም ዘለዎ ዝግመት ኮይኑ፣ ሃገራዊ ኮርፖሬሽን መድሕን ኤርትራ ናይስ ኣብ ብርክት ዝበላ ትካላት እውን የውፍርን ፋይናንሳዊ ድጋፍ ከም ዝገብርን ይፍለጥ። ኣብ ዞባ ጋሽ ባርካ ንኡስ ዞባ ቶኾምቢያ ዝርከብ ንግዳዊ ሕርሻ ሸምሸማይ፣ ኣብ ዓዲ ሰጉዶ ዞባ ማእከል ዝርከብ ሽሻይ ኢንዱስትሪ መግቢ እንስሳን ከምኡ እውን ኣብ ጁባ ደቡብ ሱዳን ዝርከብ ናይቲ ሃገር ኩባንያ መድሕን ገለ ካብ ልምዓታዊ ወፍርታት እዩ። ሱዳን ንመዓስከር ሓይሊ ባሕሪ ሩስያ ኣብ ቀይሕ ባሕሪ ቦታ ክህልዋ ከም እትደሊ ኣረጋጊጻ። ኣምባሳደር ሱዳን ኣብ ሩስያ መሓመድ ስራጅ ኣብ ቀይሕ ባሕሪ መዓስከር ሓይሊ ባሕሪ ሩስያ ንምህናጽ ተወፋይነት ከም ዘለዎ ኣረጋጊጹ። ስራጅ ምስ ስፑትኒክ ኣብ ዝገበሮ ቃለ መሕትት እቲ ፕሮጀክት ማእከል ደገፍ ሎጂስቲካዊ ኮይኑ ብክልቲኤን ሃገራት ብወግዒ ከም ዝተሰማምዕሉ ኣስሚሩሉ ኣሎ። እዚ ኣብ ቀይሕ ባሕሪ ሎጂስቲካዊ ደገፍ ንምግባር ኣብ መንጎ ክልቲኤን ሃገራት ዝተፈረመ ውዕል ኣብዚ እዋን እዚ ኣብ ውሽጢ ክልተኣዊ ዝምድናታት ነቲ ጉዳይ ይግምግምዎ ከም ዘለዉን እዚ ድማ ብኣወንታ ይምዕብል ከም ዘሎ እምነት ኣለኒ ክብል ኣምባሳደር ሱዳን ኣብ ሩስያ መሓመድ ሲራጅ ገሊጹ። ወሲኹ ነዚ ምትእስሳር ብዝያዳ ከነሐይሎ ተስፋ ንገብር። ወሲኹ እቲ ኣምባሳደር ብዛዕባ ክህሉ ዝኽእል ምድንጓያት ስክፍታታት ኣብ ዝሃቦ መግለጺ፣ ሱዳን ኣብቲ ፕሮጀክት ብምሉእ ተወፋይነት ክሰርሕ ከም ዝኾነትን ኣገባባት ጉዳያት ጥራይ ክዛዝሙ ከም ዘድልዮምን ኣስሚሩሉ ኣሎ። ነቲ መደበር ንምህናጽ ዝኣተናዮ ቃል እውን ኣይንገድፎን ኢና ክብል ኣዊጁ ኣሎ። እቲ ስምምዕ ንክልቲኤን ሞስኮን ንካርቱምን ቀያዲ ስለ ዝኾነ፣ ኣብ ኣተገባብርኡ ድማ ንክልቲኦም ወገናት ሓላፍነት ከም ዘለዎም ገሊጹ። ዝኸበርኩም ተኸታተልቲ፣ ንሎሚ ዕለተ ሰኑይ ዝበልናዮም ትሕዝቶ ዜና ናብዚ ፈጺምና ኣለና። ንስለ ምክትታልኩም ብልቢ የመስግን። ሰላም።